سلام كبرات تخاتلتي داسني اكسترا نحجي ابستدالو زيناتات ازازي سراوي سودان عبد الفتاح البرهان كافتن قتلت نسكلا مدحانو مغلاصو اب تግራይ ወታደራት ናጻ መንበረ ገዛን መስሪሕ ቦታን ዝረኽብሉ ሕግ ምጽዳቁ ኤርትራውያን ስደተኛታት ዝረከቦም 119 ስደተኛታት ካብ ሊብያ ዓዲ ጣልያን ኣትዮም ምህላዎም ሰለስተ ተቃዋምቲ ሰልፍታት ትግራይ እቲ መንጎ መንግስት ፌደራልን ሕወሓትን ተፈጢሮ ዘሎ ምትፍናን ኣሻቂሎም ምህላው መግለጽ መውጽኦምን ካልን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኤርትራውያን ዝርከቦም 119 ስደተኛታት በሓገዝ ውድብ ሕብረት ሃገራት ካብ ሊብያ ናብ ሮማ ዓዲ ጣልያን ከም ዝኣተው ተገሊጹ እዞም 9 ደቂ ተባዕትዮን 18 ደቂ ኣንስትዮን ዘጠቃለሉ 8 ስድራ ቤታት ዝርከብዎም 119 ስደተኛታት ኣብ ሊብያ ነዊሕ እዋን ዝገበሩን ተጠቃዕቲ ክፋል ሕብረተሰብ ተባሂሎም ዝተገለጹን ከም ዝኾነውን ኣብቲ ተዘርጊሑ ዘሎ ጸብጻብ ሓቢሩ እዞም 119 ስደተኛታት ካብ ኤርትራ፣ ኢትዮጵያ፣ ሶርያ፣ ሶማልያ፣ ሱዳንን ደቡብ ሱዳንን ዝመጹ ምዃኖምን تكال سدتنياتات ودو حورات هاجرات علاو غيرلا دحرتيا ورح تحساس 2023 امونغو منغستا عدت اليانن تكال سدتنياتات ودو حورات هاجراتن زي منغستاويان تكالات غبر سناين زتفرمه سدتنياتات كاب ليبيا ناب عدت اليان بحقاو ملكع نمصا زبل مدب مجمارو ازي نسالسا غيزي زكاي زلو مسغار سدتنياتات كاب ليبيا ناب عدت اليانيو مسرت زنلو مدب كا كاب ليبيا ناب عدت اليان اوشت 3 عامت شحن 500 سدتنياتات نمغعازيو مدب زلو از مدب قدمي اب 2023 ورح تحساس دقي متحدثو وعلم مقبارو اب 2017 وانت جمير الزنبر خوينو اب تشع وان دما اوشت 3 عامتات شحن 509 سدتنياتات كاب ليبيا ناب عدت اليان تسغاغيروم نيرميوم ኣብ ኢትዮጵያ በሰንከ ሓደጋ መህማም መሬት ኣብ ጎፋ ኣስታት 257 ዜጋታት ህይወቶም ድሕሪ ምስኣኖም ደቡብ ኮርያ ኣብ ምርዳእ ቤተሰብ ግዳያት ዝውዕል $1 ሚልዮን ሓገዝ ክትህብ ምውሳና ኣፍሊጣ ሚኒስትሪ ወጻኢ ጉዳያት ደቡብ ኮርያ ነዛ ኣመልኪቱ ኣውፂኡ ኣብ ዘሎ መግለጺ ሃገሩ ደቡብ ኮርያ ድሕርቲ ኣብ ጎፋ ዞን ኣብ ደቡባዊ ክልል ዘጋጠመ መህማም መሬት ከምኡ ድማ 257 ዜጋታት ህይወቶም ድሕሪ ምስኣኖም ብመልክዕ ሰብኣዊ ሓገዝ ደቡብ ኮርያ $1 ሚልዮን ክትህብ ወሲና ኣላ ድሕሪ ምባል መንግስቲ ደቡብ ኮርያ እቲ ዝወሃብ ሓገዝ ነቶም ብሰንከተ መህማም መሬት ግዳያት ዝኾኑ ዜጋታት ከምኡ ድማ ኣብ ተኸባቢ ዝነብሩ ዜጋታት ኣብ መዓልታዊ ህይወቶም ክሕግዞም ትጽቢት ከም ዝገብር ይገልጹ ኣብ ክልል ደቡብ ኢትዮጵያ ብዕለት 22 ሓምለ ኣብ ጎፋ ዞን ዝበሃል ከባቢ ድሕሪ ዘጋጠመ መህማም መሬት መሰረት ጸብጻብ ውድብ ሕብረት ሃገራት ብርግጽ 257 ህይወቶም ከም ዝሰኣኑ ክግለጽ እንከሎ ዝተቐብሩ ዘለዉ ብምዃኖም ግን ቁጽሪ ህይወቶም ዝሰኣኑ ናብ 500 ክድይብ ከም ዝኽእል ተሓቢሩ ነይሩ እዩ أبومبر الأولوي بيت مخر السودان لعلوي أزاز سراوي السودان جنرال عبد الفتاح البرهان كابزت تخيد له فتنة قتلت نسكلا كم استرافة أفنيا سراوي تتهاجر نبيل عبد الله الرجاجيتو أفنيا مجلسيو بتي فتنة قتلت نحيلتات قلت أفدقف كخصصن كله تنكوت على سراوي السودان زخونة حيلي قبل دماغليس نزي أبو العلي البرهان تفتسيمو زتبهله فتنة قتلت زاجت حلف الناس وسد أكل يلان جنرال عبد الفتاح البرهان أبسنا سرعات من رغ وتهدرات السودان أبسات فلوز نبر أوانيو أبقى فتصامة اتمدب اتبوتا بغلت ميسايلات علامات غيرو كاب قتلت نسكلا زدحانه ابتتصمبل بوزحات وتهدراوያን حلفت سراوي السودان ترخيبهم كم زنبرو كغلص انكلو زورده كبيت غدات كم زيلاغن تحبيرو حموشته وتهدرات ግን ፎኩስ ማህረምታ አጋጢሞ ማለው ክብሩን ተጋሊጽሎ እዚ ዝኸውን ዘሎ መንግስት ሱዳን ካብ አሜሪካ ከቀርበሉ ንጽንሐ ጻውዒታት ተቀቢሉ መስሓይልታት ቁልጥፍ ደገፍ ኣብ ስዊዘርላንድ ክዛተ ተሰማሚዑ ኣብ ዝበሃለሉ ዘሎ እዋንዮ መንግስት ሱዳን ነቲ ከቀርቦ ጽንሐ ቅድመ ኾነታ አቀሚጥዩ مسحيلتات قلت فدقف زرب سلام كجبر تسمامي عزلا اتزرب سلام بأمريكا زتودب خوينو اب سويسرلاند يخكاد قدم حجه نخلت يوم تواقعت حيلتات نبزرب سلام نمص از تجبره تدغاغا مصعره كفشل مصنحي يفلط منقس السودان قدم حجي عطقات حيلتات كابتن زقواصصروان كتماتات انت زي وصيوم زت سلام زبحال كم زي هلي كغلص انيحو منستر غدايات وصاي السودان مسحيلتات قلت فدقف نمزرب اب سمع كم استبصح جن افليطلا ازي زرب اندحر تعويتو نتن 15 اوارح زقصله كوينات حدحد دو كبلي زبل تسفافت إيرولا أب حمله وكلت حيلتات قلت أفدقف منقص السودان أب جنيفا مسفولي الأخود حورات هاجرات رمتاني اللامرا بمرخب بزعبا سبا وحجزن موحس دحنت نصهات زيقاتاتن كذاتي تثبيت تغييرو نيريو انتخونه وكلتي حيلتات قلت أفدقفن سراوي السودان ناب جنيفا يخون ناب سعود عرب كم زي كودي أما فليتم أو كوينات حدح السودان باش حز غصر سبات تقاتلهم لعل 10 مليون زيقاتات دما كاب مربتهم تمزابيلهم يوم مع كان زينا رويترست منستر قدايات وصاي السودان
ሱዳን በመወካስ ከም ጸብጸበ ሱዳን ዘረብ ሰላም ኣብ ዘካየደሉ ኩነታት መሰበ ስልጣን አሜሪካ ከተዘራረብ ሓቲታ ኣላ ኢሎ ጸብጻብ ሱዳን ትሪቢዩን እትበሃል ሱዳናዊት ማዕከን ከም ዝሕብሮ ድማ መንግስቲ ሱዳን ነተዘረብ ሰላም ቅድሚ ኩነት ዘቐመጠሉ ኮይኑ እዙውን መን ኣብ ተዘረብ ክሳተፍ ኣለዎ ዝብል ዘካተተ ኢላ እቲ ዘተ ድሕሪ ክልተ ሰሙን ከም ዝካየድ ኣብቲ መርበብ ሓበሬታ ዝተዘርግሐ ጸብጻብ የመልክት سعود عرب من سويسرلاند بحبار نتزرب كتا انقوديا ودو حبرات هاجرات حبرات افريقيا حبرات امارات عربن قبصن كا بتعذاب النت كساتف مخانم تفليت الله غزيو ممحدار كلل تግራይ ኣብ ተከለል ኣብ ዝተኻየደ ኩናት ዝሳተፉን ዝተሰውኡን ተዋጋኣቲ ብናጽ መንበረ ገዛን ናይ ስራሕ ቦታን ክረኽቡ ዘኽእሎም ሕጊ ኣብ ግብሪ ክውዕል ገይሩ በተወሳኺ ናጽ ዕድላት ትምህርትን ሕክምናን ከምኡውን ስራሕ ንምርካብ ቀዳምነት ክወሃቦም ዝገብር ተባሂሉላ በጽሕፈት እቲ ግዝያዊ መምሕዳር ኣብቲ መሰልን ተጠቃምነትን ሓርበኛታት ትግራይ ስድራ ስውኣት ቤተሰብ ሓርበኛታትን ዝተባሃለ ሕጊ ዝሓለፈ ሰሙን ይግብራው ክኸውን ገይሩ ወዘላ በዚ መሰረት ስውኣት ብህይወት ዘለውን ሓርበኛታት ከምኡውን ስድሮኦም ዘካተተ ከም ዝኾነ ዳይሬክተር መሰልን ረብሓን ሓርበኛታት ኮሚሽን ሓርበኛታት ትግራይ አዲስ ዓለም ገብረ ስላሴ ተዛሪቦ እዚ ካብ 1967 ዓመተ ምህረት ጀሚሩ ኣብ ዝነበረው ዝተፈላልዩ ዕጥቃዊ ቃልስታት ዝተሳተፉ ውልቀሰባት ተጠቀምቲ ዝገብር ተባሂሉ ኣብዚ ምድብ ዝተኻተቱ ውሑዳት ዘይባሃሉ ሓርበኛታት ቅድሚ ሕጂ በተመሳሳሊ መንገዲ ተርባሕቲ ከም ዝኾኑን ኣብ ውሽጢ ዝሓድሽ ኣሰራርሓ ዘይተኻተተሎም ጥቕምታት ከም ዘለውን ተገሊጹ በጀካዚ እዚ ሕጊ ኣባል ሰራዊት ምክልኻል ሃገር ብምዃን ኣብ ኩናት ኢትዮ ኤርትራ ዝተሳተፉን ሕገ መንግስቲ ዝሕልው ዝነበሩን ተወለድቲ ትግራይ ሓርበኛ ኣብ ዝብል ትርጓመ ከም ዝተኻተቱ ኣረድዩ እዚኦም መባእታዊ ድሌቶም በቲ ዝተረፈ ኣካሎም ርእሶም ክኽእሉ ምግባር እዩ እዚ ክበሃል እቲ ሕጊ ሓደ ሰብ ህይወት ንምምራሕ ዘኽእልዎ ነገራት ዘካተተ ክኸውን ጻዕሪ ተገይሪ ክብልውን እቲ ወሃበ ቃል ተዛሪቡላ ኣብ ክልል ትግራይ ዝነጥፋ ሰለስተ ፖለቲካዊ ውድባት ኣብ መንጎ መሪሕነት ሕወሓትን ፌደራል መንግስትን ዝረአ ዘሎ ምትፍናን ዘለውን ሸቕሎት ኣብ ዝሃብኦ ጋዜጣዊ መግለጫ ኣካፊለን እተን ውድባት መሪሕነት ሕወሓት ኣብ ክንዲ ኣብ ናይ ስልጣን ቁርቁስ ንህዝቢ ትግራይ ቀዳምነት ሂቡ ክሰርሕ እውን ጻውዒት ኣቕሪበን ኣለዋ ኣብዚ ጉዳይ ካብ ግዝያዊ ምሕዳር ኮነ መሪሕነት ሕወሓት ተወሳኺ መብርሂ ኣይተዋህበን ኣሎ ይኹን እምበር ፕሬዝደንት ግዝያዊ ምሕዳር ክልል ትግራይ ጌታቸው ረዳ ገይርዎ ኣብ ዘሎ ቃለ መሕተት ነቲ ኣብ ውሽጢ ትግራይ ተፈጢሩ ዘሎ ምትፍናን ዘጉልሕ መግለጺ ዝተዋህበ ኮይኑ በሰንከት ተፈጢሩ ዘሎ ምትፍናን ድማ መምሕዳሩ ከም ትዝድለ ክሰርሕ ከም ዘይከኣለ ሓቢሩ ነይሩ ጌታቸው ረዳ በተወሳኺ እቲ ንሱ ዝመርሖ ግዝያዊ ምሕዳር ክልል ትግራይ ዓቕምታቱ ኣዋዲዶ ብመሰረት ስምዕ ፕሪቶሪያ ዝተዋህበ ልኡኽ ክንኸይፈጽም መሪሕነት ሕወሓት ዝተዋደደ ጸለመን መጥቃዕትን ከብጽሓሉ ከም ጸንሐ ኣፍሊጡ ሕጂ ድማ ተቃወምቲ ሰልፍታት ትግራይ ሕወሓት ኣብ ውሽጡ ዘለዎ ጸገማት ፈቲሑ ቀዳምነት ንህዝቢ ትግራይ ክህብን ኣብ ናይ ስልጣን ቁርቁስ ካብ ምእታው ክቆጠብን ጻውዒት ብምቕራብ እቲ ኣብ መንጎ መንግስቲ ፌደራልን ሕወሓትን ዝረአ ዘሎ ምትፍናን ድማ ሸቕሎት ፈጢሩሎም ከም ዘሎ ይመሓቢሮም ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም